سلام زي خبركم تخطاتلتي بين تي في لومسوني 11 ميازيا زتدالو على زينات زلكم مصلخو كم وترو كيساف فصام مدباتنا نختكتاتلنا ندعدمكو بقدامنت ارئست زينا حيلታት ጸጥታ ኢትዮጵያ ብዳባት ንዝርከቡ ኤርትራውያን ስደተኛታት ካብ ማዓስከር ወጻይ ከይንቀሳቀሱ ከልኪሎም ነዳድ ጽዕና ኣብ የመን 5 ዓመታት ኣብ ሰንፈላል ትርከብ መርከብ ንኽትልዓል 80 ሚሊዮን ዶላር ከም ዘድሊ ሕብራት ሃገራት ገሊጹ መንግስት ክልል አምሓራ ትማሊ ኣብዛው መግለጺ ነቲ አምነስቲ ኢንተርናሽናል ሂውማን ራይትስ ዎችን በሐባር ዘውጽኦ ጽብጻብ ነጽይግዎ ፈረንሳ ፕሬዝዳንታዊ ምርጫ ኢማኑኤል ማክሮንን ማሪሊን ሌፔንን ለፕሬዝዳንትነት ከወዳደሩ እዮም ኪዳን ሰሜን አትላንቲክ ኔቶ ንዩክሬን በወታደራዊ አጽዋር አምሕጋዝ ከም ዝተማተአን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ጊዜ እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም حيلታት ጸጥታ ኢትዮጵያ ብዳባት ንዝርከቡ ኤርትራውያን ስደተኛታት ካብ ማዓስከር ወጻይ ከይንቀሳቀሱ ከልኪሎም ኣብ ትግራይ ካብ ዝተወለደ ኩናት ዝሓሸ ውሕስነት ኣለዎ ተባሂሎም ናብ ክልል አምሓራ ከባቢ ዳባት ዝጋዕዙ 15,000 ኤርትራውያን ስደተኛታት ካብ ማዓስከር ወጻይ ከይንቀሳቀሱ حيلታት ጸጥታ ኢትዮጵያ ብጽኑዕ ይሕልዎም ምህሎም ዝረኽብናዮ ሓበሬታ ኣረጋጊጾም እቶም ኤርትራውያን ኣብ ርእሰቲ ዝሓለፈ ቅንያት ብዕጡቃት ዝወረዶም መጥቃዕቲ እኹል ወርሓዊ መቕኑኑን ክረኽቡ ስለዚ ካሉ ናይ ባንክ ሕሳብ ዝጸንሖም ገንዘብ ካብ አዲስ አበባን ካልን ዝተሓወለሎም ናብ ከባቢ ጎንደር እናተንቀሳቀሱ መሰረታዊ ነገራት ንምሽማት ተጸጊሞም ይርከቡ አፍቲ ባዓለም ዋጭ ዝፍለጥ ኣብ ክልል አምሓራ ዝተደኮነ ማዓስከር ነቶም ኤርትራውያን ዘጋጠም ዘሎ ተደራራቢ ብድሆታት መፍትሒኡ ንምንዳይ ብዘካይዶ ዘሎ ምንቅስቃሳት በወኪላቶም አቢሎም በቀዳም 9 ሚያዝያም ምስ ወከልቲ ዩኒሴርን አገልግሎት ስደተኛታትን ካብ ስደት ተመለስትን ኢትዮጵያ ወይ ከዓ አርአርኤስ ንካሎት ዝተፈላላዩ ሃብቲ አገልግሎትን ርክብ ምካያዶምን ተሓቢሩም እንተኾነ ኣብ ትርክብ ዝተበጽሐ ምርዳእ ከም ዘይነበረዩ ተመልኪቱም እቶም ኤርትራውያን መሰረታዊ ጠለባቶም ክፍታሕን وحسنت كوهابو من كاب زغربو كندنت بتات كون كله وكلتي يونيسيارن ኢትዮጵያን ግን ናልከ ህዝባዊ ርክባት ዘገልገል ኣብ ግብር ዘይውዕል ተደጋጋሚ መብጻዓት ጥራይ ይህቦም ስለዘለውዩ ኣምርዳ ክብጻሕ ዘይካለም ኣብቲ ከባቢ ማዓስከር ምንጩ ዘይፍለጥ ተደጋጋሚ ተخصصات ይስማዕ በምህላው እቶም ኤርትራውያን ኣብ ቀጻሊ ስጋትን ሻቅሎትን ከም ዝርከቡ ገሊጾም ነዳድ ጽዕና ኣብ የመን 5 ዓመታት ኣብ ሰንፈላል ትርከብ መርከብ ንኽትልዓል 80 ሚሊዮን ዶላር ከም ዘድሊ ሕብራት ሃገራት ገሊጹ ለ1 ሚሊዮን በርሚል ነዳድ ጽዕና ኣብ ገማግም ባሕር የመን 5 ዓመታት ኣብ ሰንፈላል ትርከብ መርከብ ንኽትልዓል 80 ሚሊዮን ዶላር ከም ዘድሊ ሕብራት ሃገራት ገሊጹ ካብ 2017 ናት ሒሳብ ገማግም ባሕር የመን ብዘይዋና ትንሳፍ ዘላ መርከብ ዝጻዕነቶ ለ1 ሚሊዮን በርሚል ነዳዲ ንኽትልዓል ምስሑቲን መንግስቲ የመንን ኣብ ስመ ከም ዝተበጽሐ ሕብራት ሃገራት ዝሓለፈ ወርሒ ምግላጽ ይርስዓን እንተኾነ መርከብ ንኽትልዓል ሕብራት ሃገራት ብ9 ሚያዝያ ብዘርግሖ መደብ መሰረት ናይ 80 ሚሊዮን ዶላር ምውላ የድልዩ ሕቲ ኣብ 2015 ንዝበዝሐ ክፋል ገማግም ወደብ ሆዳይዳ ኣብ ዝተዋጽረሉ እታዋንነት መንግስቲ የመን ዝነበረት ኤፍኤስኦ ሳፈር ዝተባለት ነዳዲ ተመላለስ መርከብ ኣብ ትሕቲ ቁጥጥር ኣትዋይም እንተኾነ ነዊሕ ኸይር ገልገለት ኣብ 2017 ለ1 ሚሊዮን በርሚል ነዳዲ ጽዕናም ካብ ወደብ ሆዳይዳ ኣብ ዝተበገሰትሉ ሞተራት ደው ኢላ ምንቅስቃስ ኢና ነዳዲ ክተልሖ ከም ጀመረትን ተገሊጹ ዋንነት እታ ነዳዲ ዝጠለበ ሕውቲ 80 ሚሊዮን ዝግመት ዋጉ ከመልሰሉ ክሓትትን ከሎም ዝበዝሐ አካሉ ኣብ ሱዑድ ዓረብ ኣብ ስደት ዝርከብ መንግስቲ የመን ብወገኑ ተመሳሳሊ ሕቶ ኣቕሪቡ እቲ ሕብራት ሃገራት ዘቕርቦ ምወላ ነዚ ብሑትን መንግስቲ የመን ዝጥለብ ዘሎ ዋጋ ነዳዲ ንምኽፋል ድዩ ወይስ ካል ኣይተነጸረን እታን 5 ዓመታት ኣብ ሰንፈላል ትርከብ መርከብ እንተተፈንጅራ ኣብ ክልል ማያት ኤርትራ ጅቡቲን የመንን ሱዑድ ዓረብን ገዚፍ ናይ ኣከባቢ ብከላ ከስዕብ ከም ዝቕል ግሪንፒስ ዝተባሃለም ኣህጉራዊ ተጣባቂ ኣከባቢ የጠንቅቕ ብከላ ስዒቡ ንምጽራዩ ናይ 20 ቢሊዮን ዶላር ወጻይ ከሓትት ምዃኑ ሕብራት ሃገራት በወገኑ ኣተሓሳሲቡ መንግስት ክልል አምሓራ ትማሊ ኣብዛው መግለጺ ነቲ አምነስቲ ኢንተርናሽናልን ሂውማን ራይትስ ዎችን በሐባር ዘውጽኦ ጸብጻብ ነጽይግዎ
أبز حلفة سمون كلتيوم محبرات تطابقتي سوا مسلات أب معراب تجراي أب العلي تولرت تجراي قتلت مسوار نزرك وجمرات كم زتفت مقلاتهم يذكر أب تتصاب حيلتها تام حران سب السلطان محران أب معراب تجراي أب زركوا تولرت تجراي مس جبن كنات زم عرارة سفيح جبنات كم زتفت مقلاتهم يذكرهم أمنستي إنترناشنال إن هيومان رايتس نوجنا معراب تجراي بحبرة أفريقيا زمرح أب سلام كاتو حيلتها تفانو كم معراب تجراي كوتسون تسوي عميم መንግስት ክልል አምሃራ አብ ዝሃቦ ምላሽ ፉሊ ኃይለ ክልል አባላት ፖሊስ ሚሊሻታትን ፋኖን ገበናት ፈጽሞም ንዝብል ክሲ ነጽይወሎም መንግስት ክልል አምሃራ ነተጸብጻብ አውያት ህዝብና ህንምጫይ ህላው ሀገርናን ህዝብናን ህንምኽባርን ግቡና አብ ዝገበርናሉ አመንጎ አካላትን ጸጥታትን ፋኖን ዝሎ ኃያል ምትሳር አብ መጻየት ምሳሳል ጸግማት አጋጢሙ ሓደ ኮይኖም ከምዘ ይከላኸሉ ህንምግባር ዘዓለም ይክብል ኮኒንዎም በምሳቡነት ተጸብጻብ ሚዛናውነትን ተአማንነትን ዝጎደለ ይልዎም ክልል አምሃራ ናይ አምነስቲ ኢንተርናሽናል ሂውማን ራይትስ ዎችን በሐባር ዘውጾ መግለጺ ኮሚሽን ሰው መስላት ህብረት አፍሪካም ኮሚሽን ሰው መስላት ህብረት ሀገራትን ኮሚሽን ሰው መስላት ኢትዮጵያን በሐባር ዝገብሩ ዘሎ ምርመራ ዋጋ ዝኸልይልዎም ተጸብጻብ ናይ ሓደ ወገን ሻራነት ዝሓዘ ከም ዝኾኑን ከሲሱም መንግስት ኢትዮጵያ ቀዲሞ ኣብዝሃቦ ምላሽ ተጸብጻብ ፖለቲካዊ ማዓላ ክግልገል ከም ዝኽእል መግለጹ ዝከሪም ቤት ጽሕፈት ዝምድናታት ትግራይ ቦጎኑ ነጸብጻብ ሂውማን ራይትስ ዎችን አምነስቲ ኢንተርናሽናል ናመልኪቱ በአርቢ መግለጺ አውጺኔሪም እቲ ቤት ጽሕፈት ነጸብጻብ በሙሉ ከም ዝድግፎ በመግለጽ ተመሳሳሊ ገበናት ሕጁን ይፍጸም ከም ዘሎ ጠቂሱም መንግስት ክልል አምሃራ ኣብ መግለጺው ኣብ ልዕሊ ደቂ ሰባት ዝግበር ገሰሰዎ መሰል ምጽጻይ ዓሌት ኮነም ገበን ኩናት ከም ዝውግዝን ነቲ ዝፈጸሙ ናብ ሕጊ ንምቕራብ ዝግበር ምርመራ ከም ዝድግፍን ጠቂሱ ኣብ ፈረንሳይ ፕሬዝዳንታዊ ምርጫ ኢማኑኤል ማክሮንን ማሪን ሌፔንን ንፕሬዝዳንትነት ክወዳደሩ እዮም ኣብቲ ናይ መጀመርታ ዙር 12 ሕጽያት ክወዳደሩን ከሎ እቶም ክልተ ዝለዓለ ድምጺ ዝረኽቡ ተወዳደርቲ ናብ ካልኣይ ዙር ሓሊፎም ይርከቡ ንፈረንሳይ ንኻልኣይ እግሪ ንኽመርሓ ዝወዳደር ዘሎ ፕሬዝዳንት ኢማኑኤል ማክሮንን መራሒት ጸጋማዊ ክንፊ ማሪን ሌፔንን እቶም ናብ ዝቕጽል ዝሓለፉ ክልተ ቀንዲ ተወዳደርቲ ኮይኖም ይርከቡ ማሪን ሌፔን ሕጂ ንሳልሳይ ግዜኣ ንፕሬዝዳንትነት ትወዳደር ዘላ ፖለቲከኛ ተማልየቶም ክልተ ቀንዲ ተወዳደርቲ ምስተፈለጡ ማክሮንን 27 6 ሚታዊት ብምጻም ማሪን ሌፔን ኸኣ 23.41 ሚታዊት ድምጺ ብምርካብ ኢማኑኤል ማክሮንን ንደገፍቱ ፈጺምኩም ከይትጋገዩ ዝተረጋገጸ ነገር የለን ብምባል ኣብቲ ካልኣይ ዙርያ ኩሉ ንዑ ከድምጹ ጸዊዑም እዞም ክልተ ፖለቲከኛታት ካብቶም 12 ሕጽያት ዝለዓለ ድምጺ ስለ ዝረኽብዮም ናብ ካልኣይ ዙር ክሓልፉ ክኢሎም ኢማኑኤል ማክሮንን ሌፔንን ካብ ሕጂ ጀሚሮም ናይ ምርጹኒ ጎስጓስ ጀሚሮም ይርከቡ ማሪን ሌፔን ካብ ናይ ማክሮን ሰልፊ ወጻኢ ዘሎ ኩሎም ፈረንሳውያን ንዓ ከድምጹ ትምሕጸን ትርከብ ፕሬዝዳንት ኢማኑኤል ማክሮን ኣብ ታሪኽ ፈረንሳ ብዕድመ እቲ ዝናእሰ ፕሬዝዳንት እዩ ማክሮን ወዲ 39 ዓመት እንከሎዩ ንፕሬዝዳንት ፈረንሳ ኮይኑ ተመሪጹ ማሪን ሌፔን ፈረንሳ ካብ ሕብረት ኤውሮጳ ንምምጻእ ረፈረንደም ክግበር ዝብልን ናብ ፈረንሳ ዝኣቱ ስደተኛታት ንምጉዳልን ዶባታ ንስደተኛታት ዕጹ ናይ ምግባርን ዝብል ቀንዲ ሒዛቱ ዘላ ዛዕባታት እዩ ካልኣይን መዛዘምን ፕሬዝዳንታዊ ምርጫ ፈረንሳ ድሕሪ 2 ሰሙን 24 ሚያዝያ ክካየድ እዩ ኪዳን ሰሜን አትላንቲክ ኔቶ ንዩክሬን በወታደራዊ አጽዋር ኣብ ምሕጋዝ ይማታ ኣብዚ ኩናት ኔቶ ዝገጠሙ ፈተና ብቐጥታ ናብቲ ኩናት ከይተሳተፈን ምስ ሩስያውን ናብ ረጽሚ ከይኣትወን ፈታዊት ዩክሬን ነብሳ ክትከላኸል እኹል ወታደራዊ ሓገስ ብኸመይ ክብ ይኽእል ዝብል እዩ መንግስት ዩክሬን ኣብዚ ጉዳይ ግልጺ መርገጽ ሒዙ ሓገስ ክግበረሉ ካሓትት ምጽንሑ ዝዝከር እዩ ሩስያ ብምብራቃዊ ክፋለት ሃገር ክልል ዶንባስ ካብ ሩስያ ዝፍኖ ምጥቃት ክትከላኸል እትደሊ ነዚ ሃገራት ምዕራብ ብህጹጽ ከም ጸረ ታንክን ጸረ ነፈርትን ዝብሉ ናይ ሚሳኤል ስርዓታት ሓዊስካም ኣጽዋራትን ጠያይትን ንሮኬት ካርሙ ዝኽእሉ ኣብ እንግዳዓ ዝጽወር ጸረ ታንኪ ኣጽዋራት ጃቨሊንስ በብዝሒ አፍጋኒስታን አንጻር ነፈርቲ ሶቪየት ተጠቀመቱሎም ሰብ ዘንቀሳቀሶም ጸረ ነፈርትና አጽዋርን ክወሃባ ትጠልብ ክንዱ ዘአክል ይወሃባዩ ዘሎ ዩክሬን ግን ካቡን ለዓሊያ ተደሊም ዩክሬን ታንክታት ነፈርቲ ውግ ድሮናት ዘመናው መከላኸል ሚሳኤልን ካብ ሩስያ ዝወርዳ ዘሎ ምጥቃት አየርን ምካት ዝሕግዛ ከምውን ነዊሕ ርሕቀት ዝጓዝ ሚሳኤላት ተጠልብ ብዙሓት ካህኔቶ ሓገዝ ከይገብር ዝዓገቱ ዘሎ እንታዩ
ክብሉ ይካሓቱ ይስሙ ይርከቡ እቲ መልስኻት ኩናት ከይዓርግን ዝብል እዩ ሩስያ ናይ ሓፂር ርሕቀት ኣጽዋራት ኒውክሌር ከይትጥቀም ወይ ውነት ኩናት ካብ ዶባት ዩክሬን ሓሊፉም ናብ መላእ ኤውሮጳ ከይልሕም እሞ ናይ ኤውሮጳ ኩናት ከይከውን ዝብል ስጋት መርሓቲ ሃገራት ምዕራብ ዓጊቱ ይሕዞም ኣሎም ፕሬዝዳንት ቭላድሚር ፑቲን እቲ ኩናት ኣብ ዝተጀመረሉ ግዜ ሩስያታ ዝዓበየት ወናኒት ሓይሊ ኣጽዋር ኒውክሌር ከም ዝኾነት ብምግላጽ ንርእሳ ንምክልኻል ክትጥቀመሉ ኣብ ተጠንቀቕ ከዳሉ ከም ዝገበረ ኣጠንቂቑ ነይሩ ሩስያ ዝበዝሕ ኣጽዋር ኒውክሌር ኣለዋ እዩ ስለዚ ኣይትድፍኡና ምባሉ ዝከር እዩ ሓንፀፅቲ ስትራቴጂ ኔቶ ድማ ሓንሳብ ኣብ ልዕሊ ኒውክሌር ዘሎ ተሓታትነት እንተጥሒሱ ኣብ መንጎ ሩስያን ምዕራብን ኣዝዩ ሓደገኛ ናይ ኒውክሌር ምልውዋጥ ውግእ ከይፍጠር ከም ዘስጎም ይገልጹ ኣብዚ ሕጂ እዋን ሰራዊት ሩስያ ኣብ ዩክሬን ከበድቲ ግፍዕታት ፈጺሞም እዮም ዝብል ክሲ ይቐርበሎም እዞም ኮይኑ ግን ኔቶ ስጉምቲ ንምውሳድ ኣይፈተነትን እታ T72 ታንክታት ዝለኣኸት ቼክ ሪፐብሊክ ፈላሜቲ ኣባል ሃገር ኔቶ እያ ስሎቫኪያ እውን S-300 ዝበሃል ናይ ኣየር መከላኸሊ ሚሳኤል ትልእኻላ እዞም ስጉምታት እቲ ኩናት ብሓያልን ብሓደገኛ ፍጥነትን ከም ዝውስኽም ዝገብሩ ኣብ ወንበር ኮሚቴ ምክልኻል ባይቶ ኔቶ ቶቢያስ ኤልዋርድ ፑቲን ኣጽዋር ኒውክሌር ዝምልከት ዝበሉ ዘሎ ጣቋ ዘይብሉ ስለ ዝኾነ ኔቶ ካብ ዝንላዕሊ ክገብር ኣለዎ ካብ መንጎ ዝብሉ እዩ እቶም ክንህቦ መንኸል ኣጽዋር ዝምልከት ልዑል ጥንቃቐ ክንገብር ጸኒሕና ኢና ዝበለጸ ኣመለኻኽታ የድልየና እዩ ከሳብ ሕጂ ዝገበርናይ ሓገዝ ዩክሬናውያን ንክከላኸሉ እምበር ንኽስዕሩ ኣይኮነን እዚ ክልወጥ ኣለዎ ኢሉ ስለዚ ኩናት ሩስያን ዩክሬንን ንኔቶ ሲሒቡ ከእቱ ናብ ዝኽእል ጎንፂ ንመላእ ኤውሮጳ ከም ዝጸልው ድሮን ብሓለንገ ይግረፍ ከም ዘለው ናይ ፖለቲካ ትንተንቲ ዝዛረቡ ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልቢ ነመስግን ሰናይ ንዓኹም